ነብሰይ ብኣኻ። ሕጂ ሳበይ መቓለኹ ኣይርስዖን ካበይ ከም ዝመጻኹ። ሰብ ጌርካኒ ሕሉፍ ታሪኸይ ለዊጥካ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ ይገርመኒ ኣሎ ኩሉ ኣሰራርሓ። ክድቅስ ክትንስእ ኣነስ ፍቕርኻ ገርመኒ። ክእቱ ክወፅእ ኣነስ ፍቕርኻ ገርመኒ። ክትስእ ክድቅስ ክድቅስ ክትንስእ ኣነስ ፍቕርኻ ገርመኒ። ክውፅእ ክኣቱ ክውፅእ ክኣቱ ኣነስ ፍቕርኻ ገርመኒ። ይገርመኒ ኣነስ ይገርመኒ። እግዚኣብሔር ኣቦ ተባሂሉ ክጽዋዕ ኣዝዩ ይገርመኒ። ንዓና ኣቦ ክኾነና ኣሕዋተይ፣ ኣቦ ክኾነና፣ ኣቦ ክኾነኪ ዘገርም ነገር እዩ። ፍቕሩ ንዓና ክገልጸልና ዘገርም ነገር እዩ። ፈታዊና ክኸውን፣ ህይወቱ በጃና ኣሕሊፉ ክህብ ዘገርም ፍቕሪ። ሓቀኛ ፍትሒ ዘውፅእ ዳኛ። ካበይ ከም ዝመጻኹ። ሰብ ጌርካኒ ሕሉፍ ታሪኸይ ለዊጥካ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ። ኣቦኺ እየ ይብለኪ ኣሎ። ናይ ኣቦነት ሙቐት ዘይረኸበት፣ ናይ ኣቦነት ፍቕሪ ኣነ ይርድኣንን እዩ ብዛዕባ ኣቦ እኮ እናበለት፣ ብዛዕባ ናይ ኣቦ ክዛረብ ከለኹ ውሽጣ ዘስቆርቁር ዝነበረት ሰብ ርኢ ብመንፈሰይ እሞ፣ ኣነ ግን ኣቦኺ እየ በላ ኢለኒ። ኣነ ግን ፍቕሪ ዝህበኪ፣ ዝዕንግለኪ፣ ዝመርሓኪ፣ ዝርድኣኪ፣ ዝስከመኪ፣ ዝሓንገርኩኺ ኣቦኺ እየ ይብለኪ ኣሎ። ኣበይ ምሃለኹ ብዘይ ብኣኻ፣ ሕጂ ሳበይ መቓለኹ። ኣቦኺ ተዘይከውንወ ኣይርስዖን እየ ካበይ ከም ዘይመጻኹ። ሰብ ጌርካኒ ሕሉፍ ታሪኸይ ለዊጥካ ይገርመኒ ኣሎ ኩሉ ኣሰራርሓኻ። ሰብ ጌርካኒ ሕሉፍ ታሪኸይ ለዊጥካ ይገርመኒ ኣሎ። ኣሜን። እግዚኣብሔር ተመስገን። ክወፅእ ክኣቱ ኣነስ ፍቕርኻ ገርመኒ። ክድቅስ ክትስእ እስኪ ኣመስግንዎ። እግዚኣብሔር ብመንፈሰይ ሕጂ እውን ደጊመ ዝርእዮ ዘለኹ፣ እግዚኣብሔር ኣብ ልዕሊ ነፍሲ ወከፍኩም ዝነበረ ጾር ከቃልሎ፣ ካብ ልዕሌኹም እግዚኣብሔር ከራግፎ ከሎ እየ ዝርኢ። እግዚኣብሔር ዝኸበደኩም ነገር ኣይከኣልኩን፣ ክሳዕ መዓስ ዝበልክዮ ዝበልካዮ ካብ ልዕሌኺ እግዚኣብሔር ቀንጢጡ ኣውዲቐዮ ኣለኹ ይብለኪ ኣሎ። ኣውዲቐየ ይብል ኣሎ። ኣውሪደየ ይብል ኣሎ። ምስኡ ድማ እቲ ንግሆ ዝረኣኹ ሕጂ እውን ደጊመ ዝሪኦ ንነፍሲ ወከፍና እግዚኣብሔር ይባረኽ። ናይ ሓጎስ፣ ናይ ብስራት፣ ኮንግራጁሌሽንስ ድብል ወረቓቕቲ ክብተን ከሎ እየ ዝርኢ። ተፈጺሙ ዝብል፣ ኮይኑ ዝብል፣ ሰሚዐየ ዝብል ወረቓቕቲ ኣብ ነፍሲ ወከፍኩም ኣእዳው እግዚኣብሔር የእትዎ ኣሎ። ስለዚ ደቀይ ሰሚዐኩም እየ፣ ኣቦኹም እየ። ብርግጽ ድማ ናትኩም ናይ ልብኹም ዝርዳእ ፈታዊኹም እየ። ፍትሒ ዘውጽኣልኩም ድማ ሓቀኛ ዳኛኹም እየ ዝበለ ኣምላኽና እግዚኣብሔር ስሙ ይባረኽ። እስኪ ኣመስግንዎ ነዚ ኣምላኽ እዚ ብእልልታ ብጣቕዒት። ክብሪ ንዓኻ ይኹን። የሱስ ስምካ ይባረኽ። ኣብ ዘለኹም እስኪ ኮፍ በሉ፣ ጎይታ የኽብርኩም። ኡራባንያና ማሳላላና። እስኪ ሰላስሉ ቃል ኣምላኽና ውሽጥኹም። እቲ ዓብዪ እግዚኣብሔር ዝሃበና ተስፋ ቃል ኣሎ። ምምላስ ናይ ጎይታናን መድሓኒናን የሱስ ክርስቶስ። እዚ ቀረባ ምዃኑ እዩ ንሪኦ ዘለና። ስለዚ ንዕኡ ዘዳልወና ኸኣ ቤተ ክርስቲያን እግዚኣብሔር ናብ ጸሎት ገጹ ናብ ምድላይ መሊስዋ ኣሎ። ባርከስ ገጹ ናብ ምድላይ ካብ መለሰና፣ መታን ባህ እናበለና ኣብ ቅድሚኡ ቀሪብና፣ ካብኡ ኸኣ እቲ ክንቅበሎ ዝግብኣና ተቐቢልና ክንወጽእ መታን ኣቦኹም ምዃኑ እግዚኣብሔር ፍለጡ። ፈታዊኺ ከም ምዃኑ እግዚኣብሔር ፈትወኩም እየ ድብለኩም። ገለ ገለ ብጣዕሚ ጸላኢ ከም ዘይፈትወክ እግዚኣብሔር ከርኢ ዝተዛረበኩም ሰባት ኣለኹም። ጎይታ ግን ብጣዕሚ ከማን እፈቅረኩም እየ፣ ፈትወኩም እየ ኢሉና እዩ። ስለዚ ድማ ፈታዊና ዘድልየና ዝፈልጥ። ስለዚ እዩ ለምኑ ክወሃበኩም፣ ድለዩ ክትረኽቡ፣ ኳሕኳሕ ኣብሉ ክኽፈተልኩም ዝበለና። ምስኡ ድማ እግዚኣብሔር ዝተመስገነ ይኹን። እቲ ዓመፀኛ ዳኛ ዝበሎ ርኢናዮ ኢና። እግዚኣብሔር ግን ስሙ ዝተባረኸ ይኹን። ነቶም ለይትን መዓልትን ናብኡ ዝጠርዑ ሕሩያቱ ፍትሒ ኣየውፅኣሎም እንዶ እዩ? ይፅመሞም ዶ ኸ እዩ? እብለኩም ኣለኹ፣ ቀልጢፉ ፍትሒ ከውፅእ እዩ። እግዚኣብሔር ፍትሒ ክገብር እዩ። ስለ ኤርትራ ፍትሒ ክገብር እዩ። ሕጂ እውን ደጊሙ ባርከስ እቲ ናይ ንግሆ ሓደ፣ እዚ ሕጂ ምስ ሕጂ ዝሰምዖ ዘለኹ ከኣ ካልኣይ እንድሕር ተቖጺሩ፣ ሓደ ምሸት ከኣ ኣብ ናይ ረቡዕ ፕሮግራም ከገልግል ከለኹ እግዚኣብሔር ዘስምዓኒ ዘረባ፣ እግዚኣብሔር ይመስገን፣ እግዚኣብሔር ንኤርትራ ዘኪርዋ ተባሂሉ ሰበር ዜና ክስማዕ ከሎ እየ ርእየ። ሰበር፣ ሰበር፣ ኣታ ኣሜን። ብሬኪንግ ኒውስ። ሃሌሉያ። ስለ ኤርትራ እግዚኣብሔር ተሲኡ ኣሎ። ስለዚ ልብኹም ብእግዚኣብሔር ኣበርትዕዎ። ሕጂ እውን ገና ብዙሓት ልቦም ዝተረረ ዝመስለኩም፣ እዝስ ንኣምላኽ ኣይኮነን፣ ንዓይ ከማን ኣየድልየንን እዩ ትብሉ፣ እግዚኣብሔር ግን ልቢ ብዙሓት ክማርኸልኩም እዩ። እግዚኣብሔር ኣቦ ስምካ ይባረኽ። ሕጂ እውን መመሊስካ ናይ ምህለላን ገጽካ ናይ ምድላይን መንፈስ እግዚኣብሔር ኣብ ልዕሊ ህዝብኻ ይፍሰስ። መመሊስና ናባኻ ክንቀርብ እግዚኣብሔር ደግፈና። ሕጂ እውን እዚ ዘመን እዚ ገጽካ ናይ መድለይ ዘመን፣ ኣቦ እቲ ትመጸሉ ግዜ ከም ዝቐረበ፣ እሱ ድማ ንዳለወሉ ዘመን ስለ ዝሃብካና ተመስገን። ስምካ ይባረኽ። ክብሪ ነቲ ዓቢ ሽምካ ይኹን። እስኪ ነዚ ኣምላኽ እዚ ክብሪ ሃብዎ። እግዚኣብሔር ይመስገን። እወ ስሙ። ከምኡ ኢልኩም እባ ጨድሩ እታ በጃኹማት። ሓንሳእ። ሰላም እዩ። እወ ስሙ። ሓዩ። ከይጸዋዕክዎ። ኣይውዕልን። ከይጸዋዕክዎ። ኣይሓድርን። ብዘይ ብኡ። ለይኮነለይ። ድቃስ የብሎምን። ዋህዮታተይ። እወ ስሙ። ሓይለይ እዩ። ኣሜን። ጎይታ ባራኪ። ሃሌሉያ። እግዚኣብሔር ይመስገን። ብጣዕሚ ስለ ዘቕረብኩኹም ኢኹም ኣኽቢድኩም ዝበልኩኹም፣ ካልኣይ ከኣ ዝብላዕ ኣብ ቤትኩም ስለ ዘሎ እዩ እሞ፣ ምሕረት ግበራለይ። ሕራይ። እዋ፣ እዚ ሰብኣይ እዚ እንታይ ደኣ ኮይኑ ኢሎም መዓንቲ ኣኽቢድክን ከኣ ኢለና። ኣነ እውን ስለ ዘኽበድኩ እየ። ስለዚ ጎይታ ባረኩም። እሳ ሒዝክን ከይትኸዳ ርእየክን እኔ ገለ ገለ ክንርእየክን ስለ ዝነበርኩ። ኢየሱስ ጎይታ ሒዝክንኦ ክትከዳ ድግባኣክን እንታይ እዩ? ኣቦ ኣለኪ። ኣቲ በዓል ኦኬ ኣለ ኣቦ ኣለኪ። ሕጂ ኣቦ ኣለኒ ሓደ ኢልኪ ትጽሕፊ። ካልኣይ ፈታዊ ኣለኒ። ሳልሳይ ፍትሒ ዘውፅኣለይ ዝርድኣለይ ጉዳየይ ነገረይ ዝውድእ ኣቦ ኣለኒ። ምኽንያቱ ከምኡ እዩ እግዚኣብሔር ብመንፈሰይ ክርኢ ከለኹስ ጠልጠል ዝበለ ነገር ፍጻመ ዘይለበሰ ዝመሰለኪ ክሳዕ መዓስ ዝተባህለ እግዚኣብሔር ግን ነገርኪ ከጸብቆ ጠሚተኪ ኣለኹ ብለኪ ኣሎ። ብርግጽ ፍትሒ ከውፅኣልኪ ይብለኪ ኣሎ። ኢደይ ተዘርጊሓ ኣላ በላ ኢለኒ። ዝድግፍ ኢድ እግዚኣብሔር። ቋንቋ ብዙሓት ክልውጥ እዩ። ዘረባ ብዙሓት ክልውጥ እዩ። ኢየሱስ ክርስቶስ ጎይታ። ሰብ ባይዘወይ ደስ ዝብል ናይዚ ዓዲ ከዓ ደሐጉሰካ ሓደ ዘረባ ሰሚዐ ኣለኹ። "Have changed my mind" ቀልጢፎም እዮም ድብሉ ኢሎሞ። በቃ "have changed my mind" እንተኢሎምሲ በቃ that's okay ምሽ። ስለዚ they will change mind of many people will be changed. This is the good news for you, my dear blessed sister. ስለዚ ሪላክስ፣ God is in control. እንታ ክገብር ኢልክ ብጣዕሚ በቃ ዓቕልኻ ፅብብ ኣይበልክ፣ ዕረፊ። ኣነ ድማ ከዕርፋ ጠሚት እያ ኣለኹ ብላ ኣሎ። ክሳዕ መዓስ ንዝበልክዮ እግዚኣብሔር መገዲ ኣለኒ ኢልክ ኣሎ። ስለዚ ፀርፊ ብዙሓት እግዚኣብሔር ክልውጦ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ብጎይታ ጥራሕ ክትሕጎስ ይደልየክ ኣሎ። ንስኺ ኸ፣ ንስኺ ጫፍ ደለኺ ብጎይታ ጥራሕ ክትሕጎሲ። ምኽንያቱ ምንጪ ሓጎስኪ ንዕኡ ጥራሕ ክትገብርዮ፣ ምንጪ ሰላምኪ ንዕኡ ጥራሕ ክትገብርዮ። ብኡ በቃ ሕጉስ ክትብሊ፣ ብኡ ነገርኪ እግዚኣብሔር ኣብኡ ነገርኪ ድርቢ ከተብሊ። ጎይታ ስሙ ይባረኽ። ንዓይ ጥራሕ ጠምት በላ እዩ ዝብለኒ። ናባይ ጥራሕ ጠምት እዩ ዝብለኪ። ናብኡ ብምጥማትኪ ኸ ሓይሊ ክሕደስ ከሎ እዩ ድሪ። ሓይሎም ባኻ ዝኾነስ ኩሉ ግዜ፣ ኩሉ ግዜ፣ ኩሉ ግዜ ወዱስኻ መዝሙርኪ እያ ማለት እያ እዚኣ። ንመን መሰሕፈርካ እሞ ክሓፍር፣ ንዘኽበሩኻ ተኽብር፣ ጻድቕ ተሓዲጉ ዘርኡ ክልእምን የለን ኣይተጻሕፈን ኣይርኤኾን። ኣይተሕፍርን ኢኻ፣ ኣይተሕፍርን፣ ኣይተሕፍርን ኢኻ። ንዝበለጸ ነገር ተዳሎ ብለካ ኣለኹ እስኻ ብራደር። ንዝበለጸ ነገር ዒንትኻ ጠምት፣ እስኻ ጸሊም ጌርካ ዘለኻ ተጸጊዕኻ ጸግዕ። ኢየሱስ ጎይታ እዩ። ሃሌሉያ፣ ጎይታ ይመስገን። ጎይታ ጸግዕ ይቢልካ ዘሎ ናብኡ ርፍራፍ ኸይትጥምት ናብ ኣምላኽ ነገርካ ጠምቶ። እግዚኣብሔር ድማ ዓበይቲ ነገራት ገይሩ ከደንቐካ እዩ። ምኽንያቱ ንዓቢ ምኽሪ ሒዘ ኣለኹ ኢለኒ ኣሎ። ንዓቢ ምኽሪ ሒዝካ ኣሎ፣ ንዓቢ ምኽሪ ሒዝካ ኣሎ። ክብሪ ንኣምላኽ ይኹን። Be serious brother, be serious. እግዚኣብሔር ይመስገን። ሲሪየስ ትኾነሉ ግዜ እዩ። እግዚኣብሔር ይባረኽ። እግዚኣብሔር እሙን እዩ ንዓኻ ኸ። ሰላምካ፣ ጥዕናኻ፣ ሓይልኻ እግዚኣብሔር ሓዲሱ እየ ይብለካ ኣሎ። ጎይታ ይመስገን። ብዙሕ ነገራት እግዚኣብሔር ይመስገን ክልውጦ ከሎ እየ ዝርኢ ዘለኹ። ብሽም የሱስ ክርስቶስ ፈውሲ ኣብ ህይወትካ ክዓስል ከሎ እየ ዝርኢ። ሰላም ኣብ ህይወትካ ክኣቱ ከሎ እየ ዝርኢ። ምኽንያቱ ሓደ ሰሙን ጥዑይ፣ ሓደ ሰሙን ከዓ ሓደ ወርሒ ደሓን፣ ሓደ ወርሒ ከዓ ከም ትገብረካ ዝደሊ ዝቀያየር ናይ ጸላእ ኣሰራርሓ ነይሩ። ሎማዓንቲ ግን በቃ ሕቆ ጸላኢኻ ተሰቢሩ እዩ። ብትኽ ኣቢልዎ እግዚኣብሔር ይመስገን። ሃሌሉያ። ብሕልፊ ካብ ርሑቕ እናመፀ፣ ካብ ስድራ፣ ካብ ቤተሰብ ብዙሕ ግዜ ኣምልኾ ዝለመደ ናይ ጸላእ ኣሰራርሓ ርኢ ነይረ። እግዚኣብሔር ግን ካብኡ ዝውርወር ዝነበረ ፍላጻ በቲኸዮ ይብለካ ኣሎ። ኢየሱስ ጎይታ እዩ። ሃሌሉያ። ሙሉእ ሰላም፣ ሙሉእ ጥዕና፣ ሙሉእ ሓጎስ ናብ ቤትካ ኣትዩ ኣሎ። ኣይተሐፍርን ኢኻ፣ ኣይተሐፍርን ኢኻ፣ ኣይተሕፍርን፣ ኣይተሐፍርን ኢኻ፣ ኣይተሐፍርን፣ ኣይተሐፍርን ኢኻ። ሽምካ ኮይኑኒ ኣሎ መዕቆቢ ገዳም። ኣብ ማእከል ጸላእተይ ይገዝእ። ትባዕ በል፣ ሸናዕ በል፣ ትባዕ ሸናዕ በል በሉት። ክብሪ ንኣምላኽ ይኹን። ትባዕ ሸናዕ በል። ክብሪ ንኣምላኽ ይኹን። እግዚኣብሔር ከትብዓካ፣ ከትብዓኪ ጠሚትክ ኣሎ። ስለዚ ኣቦኺ፣ ኣቦኻ ነገርካ ኩሉ እግዚኣብሔር ነገረይን መሰለይን ወዲእካ ጻድቕ ፈራዲ ኮንካ ኣብ ዙፋንካ ተቐሚጥካ። ጎይታ ይመስገን። ኣይተንውሓዮ ኢኻ መዓልታት። ኣቆራርጻ ከመይ ጌርካ? ብትኽ ደቢልካ? ብትኽ ኣቢልካ? ነዊሕ ኣይትጠምት። የሱስ ጎይታይ። ክብሪ ንኣምላኽ ይኹን። ስለዚ ነዊሕ ኣይትጠምት ክብለካ፣ ነዊሕ ኣይትግበሮ፣ ሕፅር ኣብሎ። ክብሪ ንኣምላኽ ይኹን። ኢየሱስ ጎይታ። ምኽንያቱ ከዓ ክንመፅእ እባ። ኢየሱስ ክርስቶስ ጎይታ እዩ። ሃሌሉያ። ምፍካር ጥራሕ ኢኻ ትፈልጥ እዩ ድብለኒ ፓስተር። መፅእ ኢኻ ትብል ግን ኣይትመፅእን ኢኻ። ስለ ዘይትመፅእ ሲ ስቕ ኢልካ ኣይትዛረብ እዩ። ንሓን ተፀዊዕኒ ዳ መፅእ። ስለ ዘይትፅውዑ ነው እኳ ደይመፅእ ባይዘው። ትቕበሉ ከለኹም ንሰምዕ፣ ትወስዶ ከለኹም ከዓ ኢየሱስ ጎይታ እዩ። ክብሪ ንኣምላኽ ይኹን። እስኪ ነዚ ጎይታ ክብሪ ሃቦ፣ እግዚኣብሔር ይመስገን። ንስኺ ፀግዒ መወዳእታ ዘለኺ ግን ብጎይታ ተሓጎሲ። ደጊመ ብለክ ኣለኹ፣ ብጎይታ ተሓጎሲ። ድሌት ክዘበለስ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈለጥ እምበር ብገለ እኮ ኣይትጨነቂ ኢልኪ። ስለዚ ብጎይታ ተሓጎሲ ኢልኒ ኢልክ በሊ። ጎይታ ይመስገን። ክልተ ጫፍ ዘለኽን ብጎይታ ተሓጎሲ። ናይ ሓጎስክን ምኽንያት ጎይታ ጥራሕ ይኹን። እግዚኣብሔር ይመስገን። ኮንግራቹሌሽን ተባሂልኪ ኢኺ እስኺ ኣፍሮ። ሃሌሉያ። ፕሬዝ ጋድ። ንዑ ነቲ ምልክት ኢልኪ ኢኺ ገይርኪ። ክብርን ኣምላኽ ይኹን። ፕሬዝ ጋድ። ሃሌሉያ። ኢየሱስ ጎይታይ። ንስኺ ብዚ ነርኪ ዲኺ ቅድም? እንታይ ትብል ኣለኺ እቲ? ኣበይ ነርኪ? ኣብዚ ኣበይ ነርኪ? ኣብዚ በቲ ነርኪ። ኮፍ ኢልኪ ነርኪ። እልል ተቐበሊ ኢል ተባሂልኪ። እሞ እልል በሊ። ኣባኹም ተራእዩ ኣሎ እልልታ። ክዳና ቀይራ ሳታ ካልእ ትመስል። ካብዚ ናብቲ ድናጠር እንዲ እልልታ ርኤ። መሽ ካብዚ ምስ ወቓዕኩስ ኣብቲ ኸ እልልታ ኣሎ ኢለ። ኢየሱስ ክርስቶስ ጎይታ። እልልታ በቃ ንጎ ንጎ ተሲእኺ ሸሸውዓተ። ኣይተውሕዲ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እስኪ ነዚ ኣምላኽ እዚ ክብሪ ሃቦ። እግዚኣብሔር ይመስገን። ጎይታ ባርኽካ። እግዚኣብሔር ይመስገን። እዞም ሙዚቀኛ፣ እዞም ሙዚቃ ትወቕዑ እግዚኣብሔር ይባርክኩም። ብጣዕሚ እዮም ደሐጉስኒ። እግዚኣብሔር ይባርኽካ። እግዚኣብሔር ሓይልኻ እዩ። እግዚኣብሔር ሰላምካ እዩ። እግዚኣብሔር ብነገር ኩሉ ምድናቕን ምግራምን ክገብረልካ ኢልካ ኣሎ። ልቡ ብዙሓት ደዕርፍ ሰብ ኢልኒ ጎይታ። ልቡ ብዙሓት ብኡ ክዓርፍ ፈትየ ኣለኹ። ንልቡ ድማ እግዚኣብሔር ኣነ ክዕርፎ ኢልኒ። እግዚኣብሔር ይባረኽ። ኢየሱስ ጎይታ እዩ። ሃሌሉያ። ተራዩ ተራይ ተራይ ተራዩ ተራይ ተራይ ዝዝምረሉ ተራይ ዕልል ዝብለሉ ተራይ ኢየሱስ ጎይታ እዩ ዝግለጸሉ። ስለዚ ተረኛ ኢየሱስ ጎይታ እዩ። ናይ በረኸት እግዚኣብሔር ይመስገን። ስለዚ ብጎይታ ባህ ይበለና፣ ተሓጎሱ። ናይ ሎሚ ሰዓት ኣወዳድኣይ ብጣዕሚ ፐርፌክት እየ ዘለኹ። ወላ ሓንቲ ደይሕም። ኢየሱስ ጎይታ እዩ። ስለዚ እግዚኣብሔር ይባረኽ፣ ክብሪ ንእግዚኣብሔር ይኹን። ብጣዕሚ መፅአ ተሓጒሰ፣ እግዚኣብሔር ይባረኽ። ስለዚ እግዚኣብሔር ብቓል ከዓ ንዓኹም ንዓይ እውን ንቤተይ ከዓ ተዛሪቡ፣ እግዚኣብሔር ይመስገን። ስለዚ ብጎይታ ባህ በልና፣ ንተሓጎስ። ሕጂ እውን መመሊስና ገጽ እግዚኣብሔር ናብ ምድላይ ንመለስ። ኢየሱስ ክርስቶስ ጎይታ እዩ። ኣቦ ስለ ዘለኩም ነቦኹም እስኪ ሃሌሉያ፣ ክብሪ ንዓኻ ይኹን በልዎ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ይባርኽኩም። ወዲአ ኣለኹ። Thank you. Thank you. እዚ ናተይ እዩ። እግዚኣብሔር ይመስገን። ኩላትና ካብ ዘለናዮ ተሲና ኣመስጊናን መወዳእታ እግዚኣብሔር ይባረኽ ክንከይድ ኢና። ክብሪ ንኣምላኽና ይኹን። ሃሌሉያ። እስኪ ነመስግኖ፣ እግዚኣብሔር ይባረኽ። ሃሌሉያ። ቃሉ ዝመጸሉ ሰብ እግዚኣብሔር ይባረኽ። ኣምላኽ ዝተዛረቡ እስኪ ንጎይታ ብምስጋና እግዚኣብሔር ይመስገን። ሃሌሉያ። ናትና ጌርናዮ፣ ሒዝናዮ፣ ሓቲምናዮ ንኺድ። እግዚኣብሔር ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ተመስገን እግዚኣብሔር፣ ተባረክ እግዚኣብሔር፣ ተባረክ እግዚኣብሔር። ሃሌሉያ። ቃል እግዚኣብሔር ምስ ሰምዐ ልቡ ሃሌሉያ ዝቐደደ ኣብ ቅድሚ እግዚኣብሔር ትሕት ድበለ ዮስያስ እታ ነቢይት ዳሕራይ መልእኽቲ ልኢኻትሉ ልብኻ ስለ ዝለስለሰ። ሃሌሉያ። እስኪ ዝለስለሰ ልቢ ሃሌሉያ ዘለዎ ሎም መዓልቲ እግዚኣብሔር ተዛሪቡኒ እዩ ዝብል ሰብ፣ እግዚኣብሔር መጺኡኒ እዩ ዝብል ሰብ፣ ሃሌሉያ፣ ብቃሉ ናባይ መጺኡ ብቃሉ ተዛሪቡኒ እዩ ዝብል ሰብ ንጎይታ መስጊንዎ። ሃሌሉያ። ቃልካ መጺኡለዩ፣ ንስኻ ተዛሪብካኒ ኢኻ እሞ የመስግነካ ኣለኹ በልዎ። ሃሌሉያ፣ ሃሌሉያ። ኣይደኸምካን ግና ክትስከመኒ ኣንታ ሎሚ እቲ ትደሊ። ኣይደኸምካን ገና ክትጾረኒ። ኣሜን፣ ኣሜን። ኣንታ ጽቡቐይ ትደሊ። ኣይደኸምካን ገና። ተመስገን እግዚኣብሔር። ተስፋ ከም ዘሎና ዘዘከርካና እግዚኣብሔር፣ ክነስተብህል መታን ዝደገፍካና እግዚኣብሔር ስምካ ይባረኽ። ኣቦነትካ፣ ሃሌሉያ፣ ዘዘከርካና ጎይታ ስምካ ይባረኽ። ሃሌሉያ፣ ፈታዊና ነመስግነካ ኣሎና። ፍትሒ እተውፅእ ኣምላኽ፣ ሃሌሉያ፣ ነመስግነካ ኣሎና። ስምካ ይባረኽ። ኣንታ ምድሓነይ ትደሊ። እስኪ ንመወዳእታ። ኣይደኸምካን ገና፣ ገና፣ ገና። እትስከመኒ። ኣንታ ሰላመይ ትደሊ። ኣይደኸምካን ገና ክትጾረኒ። ኣንታ ጽቡቐይ ትደሊ። ናይ ዘለኣለም ኣምላክ ቅዱስ እግዚኣብሔር፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣሎና። ክነስተብህል እግዚኣብሔር ኣቦ፣ ንቓልካ ክንዝክር፣ ኣብ ህይወትና ተስፋታትና ኩሉ ኣጽኒዕና ክንህዞ እግዚኣብሔር ኣምላኽና፣ በዚ ምሸት እዚ ተዛሪብካና ኢኻ እሞ ንስምካ ንባረኾ ኣለና። ወኣምላኽ፣ ንስኻ ኣቦና ኢኻ፣ ንስኻ ፈታዊና ኢኻ፣ ንስኻ ፍትሒ ተውፅኣልና ኣምላኽና ኢኻ እሞ ነመስግነካ ኣሎና። ብስም ኢየሱስ ክርስቶስ በዚ መንነትካ እግዚኣብሔር ኣቦ ክንፈልጠካ፣ በዚ መንነትካ እግዚኣብሔር ኣቦ ብሽም ኢየሱስ ክርስቶስ ክንርዳእ ደጊምካ በዚ ምሸት እዚ ለተዛረብካና ነመስግነካ ኣሎና። ካብ ቃልካ ዝተላዕለ እግዚኣብሔር ኣቦ በርቲዕና ንወፅእ ኣለና እሞ ስምካ ይባረኽ። ስለ ኩሉ እግዚኣብሔር ኣምላኽና ነመስግነካ ኣለና። ስለ የሕዋትና እግዚኣብሔር ኣቦ ነመስግነካ ኣለና። ስለ ነቢይ ምስጉን፣ ስለ ሙሉዬ እግዚኣብሔር ኣቦ ነኽብረካ ኣለና። መመሊስካ ጸጋኻ ሓይልኻ እግዚኣብሔር ኣቦ ኣብ ቤቶም፣ ኣብ ህይወቶም፣ ኣብ ኣገልግሎቶም እግዚኣብሔር ኣቦ፣ ኣብ መንገዶም እግዚኣብሔር ኣቦ ንስኻ ክትቅድም ንጽልየሎም ኣለና። ጎይታ፣ ብነገር ኩሉ እግዚኣብሔር ኣቦ በኢየሱስ ስም ክትባረኾም፣ ብሰላም ብድሓን እግዚኣብሔር ኣቦ ክምለሱ፣ እግዚኣብሔር ኣቦ ነገሮም ኩሉ ድማ እግዚኣብሔር ንስኻ ክትሕዞ በኢየሱስ ክርስቶስ ስም ንጽሊ ኣሎና። ስለ ኩሉ እግዚኣብሔር ኣቦ ደጊምና ክብሪ ንህበካ ኣሎና። ስለዚ ምሸት እዚ ተመስገን። ስለ መንፈስካ፣ ስለ ቃልካ ክብሪ ንኣኻ ይኹን። እግዚኣብሔር ኣምላኽ ይባርኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወን ዝተባረኸን ይኹን። ሰሙንኩም ብስም ኢየሱስ ክርስቶስ ዝተባረኸ ይኹን። ደጌታት ጸላእትኹም ብሽም ኢየሱስ ክርስቶስ ውረሱ። ኣብ ትኸድዎ፣ ኣብ ትኣትውዎ ዘበለ ኩሉ ሞገስ እግዚኣብሔር፣ ክብሪ እግዚኣብሔር ይቐድመልኩም። ሰላምኩም መመሊሱ ይብዛሕ፣ ብርሃንኩም ይድመቅ። ብሰላም ኪዱ። ጎይታ ይባርኩም።